الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. أهلا وسهلا بكم في برنامجكم المفضل واضح وصريح. መርሓባ ኣሕዋት፣ ሰላም ኩሉ መላእ ቦታ ዓለም ዘለኹም ሰላምታ ይብፅሓኩም። ኢንሻኣላህ ብሰላም ክትህልዉ ካብ ውሽጢ ልበይ ይምነ። ናይ ሎማዓንቲ ኣርእስትና ከምቲ ቀፃሊ ዝለመድናዮ ብሩህ ግልፂ ትብል ሒዝና ቀሪብና ኣለና። ሎማዓንቲ ኣርእስቲ ከዓ መፅሓፍ ቅዱስ ቃል ኣምላኽ ድዩ ዋላ ርእይቶታት ናይ ሰባት ወይ ሓሳባት ናይ ሰባት ኢና ክነቕርቦ ኢና። ኩላትና ብሓሳብ ጌርና ብሓባር ጌርና ንስኹም ኢኹም ጥራይ ፈረድቲ። እቲ ዘሎ ከም ዘሎ ኢና ክነመሓላልፎ። እቲ ሰብ ግን ባዕሉ መርሚሩ ርእዩ ንክፈርድ እዚኣ ጥራይ እታ ዕላማ። ኩሉ ሰብ ብሓሳብ ኮይኑ ክንዕዘቦ እቲ ዘሎ ማለት እዩ። ባረከላሁ ፊኩም ወኣሕሰነላሁ ኢለይኩም። ጠይብ። ቀዳማይ፣ أن من ينسب الكتاب المقدس وغيرها من الأناجيل፣ መፅሓፍ ቅዱስ ይኹን ካብ ዘፍጥረት ጀሚርና ስጋብ ራእይ ዮሃንስ ወይ ከዓ እቲ ብዙሕ ኩሉ ክሳይ ወንጌላታት ዘሎ ዝተፈላለየ ናይ ክሳይ ናይ ኦርቶዶክስ፣ ናይ ካቶሊክ፣ ናይ ገለ ዘለዉ ኩሉ ኣእቲኻ ኣተታቲኻ መፅሓፍ ቅዱስ ቃል ኣምላኽ እዩ ድብል ሰብ ካብ ውሽጢ መፅሓፍ ቅዱስ ንኣብነት ሕጂ أن من ينسب هذا الكتاب وغيرهما من الأناجيل፣ መፅሓፍ ቅዱስ ብሉይ ኪዳን ኢልካ፣ ሓድሽ ኪዳን ኢልካ፣ መልእኽትታት ናይ ጳውሎስ ኢልካ፣ ኩሉ ቃል ኣምላኽ እዩ ድብል ዝኾነ ሰብ ኣነ እንታይ እዩ ድብሎ? ስብሓንላህ፣ هو إنسان لا يؤمن بالكتاب المقدس፣ ብመፅሓፍ ቅዱስ ኣይኣምን እዩ እዚ ሰብ እዚ። ከምዚ መፅሓፍ ቅዱስ ቃል ኣምላኽ እዩ ድብል እዩ ኢሉ ድኣምን እየ ድብል። ብከመይ እንታይ ኢና ንኣብነት ኩሉ ነገር ክትሪኦ ከለኻ እንታይ ሂቡና ኣምላኽ? ርእስን ዓቕልን ሂቡና። እዚ ርእሲ ዝሃበና ከዓ ክነስርሖ፣ እንተ ደይ ስራሕናዮ መንጎና መንጎ እንስሳን ፍልልይ የለን ማለት እዩ። ስብሓንላህ። ስለምንታይ? لأن كتبة الأناجيل أنفسهم اعترفوا፣ ፀሓፍቲ ናይቲኦም መፅሓፍ ቅዱስ ዝፀሓፉ ባዕሎም ባዕሎም እዮም ኢሎም መፅሓፍ اعترفوا፣ ያኒ ስብሓንላህ ባዕሎም ሲ እንታይ ኢሎም? اعترفوا أن هذا الكلام هو كلامهم፣ ቃል ናቶም ምዃኑ ባዕሎም እዮም ተዛሪቦም። ባዕሎም ኣረጋጊፆም 100 ካብ 100 መፅሓፍ ቅዱስ ፅሑፍ ዘሎ ናትና እዩ ኢሎም እቲኦም ፀሓፍቲ ባዕሎም። ቃል ኣምላኽ ኢልካ ክትሓምን ከለኻ ስኻ እቲ ፀገም ናባኻ እዩ እምበር ናቦም ኣይኮነን። ሕጂ ስብሓንላህ፣ ولم يوحى به إليهم بشيء፣ ካብ ኣምላኽ ዝመፅኦም ነገር የለን። ክንሪኦ ኢና ካብ መፅሓፍ ቅዱስ ውሽጢ ውሽጢ ፅራሕ እምበር ክሪኦ ኢኻ ብዓብ ክልተ ዓይንኻ ካብ ኣምላኽ ዋሕይ ከም ዘይመፅኦም ወይ ከዓ ዝኾነ ግሳይ ካብ ኣምላኽ ከም ዘይወርደሎም። إنما هو مجرد قصص تاريخية፣ ዛንታታት ናይ ታሪኽ ገለታት ሓሳባት ከምኡታት ምዃኑ እሶም ባዕሎም ከዓ ይነግሩና ኣለዉ። ኣብ መጠረሽታ ከዓ እቲ ግጭጭ ከማን ክጋጨዩ እንከለዎ ሓንቲ ነገር እዚ ከዓ ብሓሳብ ክንሪኦ ኢና ማለት እዩ። مجموعة من الأحلام، وهذا أقرب ما يكون إلى مجموعة من البشرية يحاولون سرد قصة። ግሩፕ ኮይኖም ሓንቲ ሂስቶሪ ወይ ከዓ ከምዚ ዛንታ ገለ፣ እዚ ብናቱ ወገን ከምዚኣ ከምዚኣ ክብል ከቀራርባ ክፍትን እዩ፣ እቲ ካሊእ ከዓ ብናቱ ወገን እዚኣ ከምዚኣ ከምዚኣ ኢሉ ከቀራርባ ክፍትን እዩ። ኩሎም ከም ሓሓሳቦም የቀራርብዋ እምበር ካብ ኣምላኽ ዝመፅኦም ነገር የለን። እዚ ካብ ክልተ ዓይንና ክንሪኦ ኢና ማለት እዩ። ስብሓንላህ። ስለምንታይ? ለኣኑ ዛንታ ናይ ሰብ ክትእክብ እንተ ኾይንካ፣ ኣነ ብወገነይ ክእክቦ እንተ ኾይነ፣ ተስፋይ ብወገኑ ክእክቦ እንተ ኾይኑ፣ ገለ ነገር ብወገኑ ክእክቦ እንተ ኾይኑ፣ ከም ሰብ መጠን ክንጋገ ኢና። ሽሕን ሚእትን ጌጋ ክህልወና ኣብቲ ውሽጢ ንገብሮ ዘለና። ስለምንታይ? ለኣኑ ቃል ኣምላኽ፣ እዋ፣ ኣምላኽ እዩ ዝሕልዎ። ድሓር ከዓ ሓንቲ ነገር ኣላ፣ መንፈስ ቅዱስ ተዘመሪኾም እንድዮም ዝፅሕፍዎ ዘለዉ፣ ብከምኡ እዮም ተዓፅያ። ግን እስከ እዚ መንፈስ ቅዱስ ኣምላኽ እንድዩ? እስከ ክንምርምር ባዕልና ሕጂ ውሽጢ መፅሓፍ ቅዱስ ኣቲና መንፈስ ቅዱስ ተመሪሖም ድዮም ዝፅሕፍዎ ኣለዉ እዚ ዋላ ተጋግዮም ኢልና ከዓ ብሓንሳብ ብክልተ ዓይንና እንዳረኣና ክነመስተማቕሮ ማለት እዩ። ውሽጢ መፅሓፍ ቅዱስ ኣቲና። ኦኬ። قصة واحدة بنفس الطريقة። እቲ ሂስቶሪ ዝኾነ ሰብ ክፅሕፎ እንከሎ በብናቱ ወገን ይፅሕፎ። እዚ ብናቱ ሓሳብ እዩ ይፅሕፎ፣ እዚ ከዓ ብናቱ መንገዲ ይፅሕፎ። ግን ሓሳብ ናይ ሰብ ስለ ዝኾነ ምንታይ እዮም ክወድቁ መጠረሽታ? ኣብ ተናቁዳት ግጭጭ ክወድቁ እዮም። ንኣብነት ሽሕን ሚእትን እዎ የሱስ ክኸዱ እንከለዉ ብጀካ በትሪ ሓንቲ ትማልኡ ክብሎም እንከለዉ እዚኣ ከምዚኣ ክፅሕፋ እንከለዉ ኖ ኖ በትሪ ጥራይ ተማልኡ ኢሉና። እሞ የሱስ ድዩ ሓስዩ? ዋላ እቲ ሃዋርያ ሉቃስ ድዩ ሓስዩ? ዋላ ማሪቆስ ድዩ ሓስዩ? ካብ ሰለስቲኦም ሓደ እዩ ሓስዩ። የሱስ ኣይሕሱን እዩ ኣምላኽ እዩ ትብሉ እንተኾይንኩም ሓንቲ እዚኣ እያ። ማሪቆስ ኣይሕሱን እዩ ብመንፈስ ቅዱስ ገይሩ ይፅሕፍ እንተሎ፣ ኦኬ። ሉቃስ ኣይሕሱን እዩ ብመንፈስ ቅዱስ ገይሩ ይፅሕፍ ስለ ዘሎ። ግን እዚ ውሰዱ ኢሉና በትሪ ይብል፣ እዚ ከዓ ኣይትውሰዱ ኢሉና በትሪ። ፅንሑ ክትሪኦ ኢኹም ብክልተ ዓይንኹም። ኤና እዩ ውሰዱ ኢሉና በትሪ፣ ሓንቲ ትማልኡ ብጀካ በትሪ። ማንም ኣይትማልኡ፣ ዋላ በትሪ ኮነ ዋላ በትሪ ኮነ ዋላ ዝኾነ ነገር ኮነ ኣይትማልኡ ክብል እንከሎ መን እዩ ተጋግዩ? ኣምላኽ ድዩ እቲ ዝበሉ ዘሎ? ነዚ ከምዚ ኢልዎ፣ ንማሪቆስ ከምዚ ኢልዎ ጸሓፍ ኢልዎ፣ ንሉቃስ ከዓ ከምዚ በሉ ኢሉ ጸሓፍ ኢልዎ። እሱ ድዩ ተጋግዩ ዋላ እሶም እዮም ተጋግዮም? ብኩሉ ተኣሳሲራ ዘላ ነገር እያ። ክንሪኣ ኢና ኣብቲ ሓሳብ ከይኣተና ቅድም፣ إن الكتاب الموحى به من الله على الرسل لا يجوز أن ينسبه إنسان على نفسه። መጽሓፍ ቅዱስ ካብ ኣምላኽ ዝወርድ ነገር ማንም ሰብ እዚ ናተይ ወንጌል እዩ ክብል ኣይኮነሉን እዩ። ናተይ መጽሓፍ እዩ ክብል ኣይክእልን እዩ ብፍጹም። ንሕና ሕጂ ካብ ሙስሊም መጠን ንኣምን ኢና። وأنزلنا التوراة فيها هدى ونورا። ተውራት ሲ ስብሓንላህ ወንጌልን ሓዲስ እዚ ተውራትን እንጂልን እቲ ወንጌልን እቲ ኦሪት ዘፍጥረት ዝነበረ ድዩ እቲ ኦሪት ኣብ ሙሴ ዝወረደ እዚ ብርሃን ምዃኑ ኢና ንኣምን። ግን ኤና እዩ ብሩኽ ሓወይ፣ ብኤና እዩ፣ ኤና እዩ ሎመዓልቲ ናይ ዘዳግም ከምቲ ቀዳማይ ዝብሉና ዝነበሩ ኣብ ዘዳግም 34:5 ስጋብ 10 እንታይ ሪኢኻዮ መን ከም ዝፀሓፎ ዘይፍለጥ፣ ቅድሚ ዓመታት ከዓ ይብሉና ነይሮም በዓል ብዙሓት ይብሉ ኣስማት ከይጠቀስና እንታይ ይብሉና ነይሮም፣ እዚአን ሓሙሽተ ኣምላኽ እዮ ፅሒፍዎ ንሙሴ ይብለና ነይሩ ሓደ ሓውና ከዓ። እንድዒ ሕጂ ዳግማ ድዩ ዋላ I hope ተማሂሩ ክኸውን። ግን እንታይ ሕጂ ትፀገም ካብ ፈለማ ጀሚርካ ስጋብ ሎመዓልቲ እንታይ ሪኢኻዮ ኩሉ ሰብ ሓሓሳቡ ይፅሕፎ ከም ዘሎ ክርዳእና እዩ። مجموعة من البشر ከምቲ ዝበልናዮም الكتاب ካብ ኣምላኽ እንተኮይኑ እቲ መፅሓፍ ናይ ግድን ናይ ግድን ጌጋ ክህልዎ ይከውን እዩ ቀዳማይ ነገር። ወድሓር ከዓ ክሳይ ይወድቕን እዩ፣ ኣብ ግጭጭ ይወድቕን እዩ። لا يجوز أن ينسبه إنسان على نفسه። ዝኾነ ሰብ ከዓ እዚ ናተይ እዩ እዚ ናተይ እዩ ክብሎ ኣይክእልን እዩ። መፅሓፍ ቅዱስ ቁርኣን ኣለና። መሓመድ ሰለላሁ ዐለይሂ ወሰለም እዚ ናተይ እዩ ይብለና። ኖ ኖ ናቱ ይኮነን፣ ካብ ኣላህ ስብሓን ወተዓላ መፂኡ إنما أنا بشر مثلكم። በቃ ስብሓንላህ إنما أنا بشر مثلكم يوحى إلي። በቃ ካብ ኣምላኽ ወሓይ መፂኡ፣ ነዚ ወሓይ ናይ ኣምላኽ ይብለና። ናተይ ይብሉ ኣይብልኒ እዩ። ፀሓፊ ዝፅሕፉ ዝነበሩ ኣቢበክር ሰዲቅ ይፅሕፍ ነይሩ። ናተይ ይብል፣ ሱራ እንተ ፅሒፉ ናተይ ይብል። እቶም ፀሓፍቲ ኩሎም ይፅሕፉ ዝነበሩ ናተይ ይብሉ ኣይብሉን እዮም። ቃል ኣምላኽ ቃል ኣምላኽ እዩ፣ ክሕሎ ኣለዎ ኣብ ቦትኡ። ካብዚ ሓሊፍካ ሓንቲ ክሳይ ይኸውን የብሉን። ክንኣቱ ክንርኢ እንዳበና وهذا يثبت أن وجود أناجيل أخرى أو توراة أخرى وهذا واقع بالفعل። ገለ ወንጌል እንተሎ ወይ ከዓ ሓደ ወንጌል ገለ እንተሎ ናይ ካልእ ይገጫጮ ከም ዘሎ ክርዳእና እዩ። ስብሓንላ ወቀድ ስብሓንላ ሰለም ከመይ እንታይ ኢና وهذا إنجيل آخر። ወንጌለይ እንታይ ኢለ ኣነ ሓደ ከዓ ወንጌል ኣለዎ ማለት እዩ። ናተይ መልእኽቲ እንታይ ኢለ ሓደ ከዓ ናቱ ኣለዎ ማለት እዩ። ነናቱ ሰብ ረክብ ኣሎ ማለት እዩ። ስለዚ እቲ ናይ ኣምላኽ ናይ ኣምላኽ እዩ። ቃል ኣምላኽ ትበሃል ኣለ፣ እወ ቃል ኣምላኽ ሓሳበይ ኣይትበለኒ ወይ ከዓ ወንጌለይ ኣይትበል ገለ ኣይትበል፣ እዚ እዩ። ንሕና ብኡ ኢና ንኣምን። የሱስ ወንጌል ኣለዎ። Of course 100 ካብ 100። ኣበይ ኣሎ ወንጌል የሱስ ክቡራት ኣሕዋተይ? ኣበይ ኣሎ ወንጌል የሱስ? ግን ከምፅኣልኩም እየ እዚኣ ወንጌል የሱስ ትብል ከምፅኣልኩም እየ። ውሽጢ መፅሓፍ ቅዱስ ናይ ወንጌላት ናይ ወንጌል ናይ ሉቃስ ከምፅኣልኩም እየ ናተይ እንዳበለ፣ ጳውሎስ ከዓ ናተይ እንዳበለ ወንጌል እንዳበለ እንደገና መልእኽቲታቱ ሉቃስ ናተይ ወንጌል እንዳበለ ክነምፅኦ ኢና ኩሉ በብሓንሳብ ግዜ ክሳይ ከይነብል ማለት እዩ። طيب ኦኬ الأول ቲሞታዎስ ሕጂ እንታይ ኢሉና? اذكر እወ እቲ ነገራት ኩሉ ከምቲ ንሪኦ ዘለና ሕጂ ኣብ ቲሞታዎስ وهذا أفعله وهذا أذكر እንታይ ኢሉና ሕጂ ኣብ ቲሞቴዎስ 2 ኣብ ቲሞቴዎስ 2 ኣብ ቲሞቴዎስ 2 ታሪእና ንኣብነት 2:8 أذكر يسوع المسيح المقام من الأموات من نسل داود حسب إنجيلي። ጳውሎስ ብናተይ ወንጌል حسب إنجيلي ብናተይ ወንጌል ይብል ኣሎ። ብናይ የሱስ ይነግረና ብናተይ ወንጌል መሐደድ ብናይ ማርቆስ ኖ፣ ብናይ ሉቃስ ኖ፣ ብናይ ማቴዎስ ኖ፣ ብናይ ሉቃስ ኖ፣ ብናተይ ይብል ኣሎ። ኣብ ቲሞቴዎስ أذكر يسوع المسيح المقام من الأموات من نسل داود حسب إنجيلي። ብናተይ ወንጌል ኖ ኖ ናትካ ወንጌል ኣይኮና ንቅበል፣ ናይ የሱስ ወንጌል ኢና ንቅበል። ኦኬ ልክዕ ከማ ወንጌለ ይብል ኣሎ ምሽ? እዎ ኣብ ቀዳማይ ቆሮንጦስ 7:12 ረኸብዋ። ካብ ኣምላኽ ትእዛዝ የብለይን ክብለኩም እዩ። እሞ እዚ ወንጌለይ ትብል ኣለኻ ካብ ኣምላኽ ትእዛዝ የብለይን ዘይበልካ ኸ ክሳይ ተብሎ? ርኸብዋ ኣሕዋት ቀዳማይ ቆሮንጦስ 7:12 እንደገና ቀዳማይ ቆሮንጦስ 7:25 ካብ ኣምላኽ ብፍጹም ትእዛዝ የብለይን ሓሳበይ እዩ ሓሳበይ እዩ ይብል ኣሎ። እንደገና ኸ ወንጌለ ይብለካ ኣሎ ብዚ። ኦኬ ወንጌለ ይብለና ኣሎ። ኦኬ حسب إنجيلي ብናተይ ወንጌል ይብል ኣሎ። حسب إنجيلي ብናተይ ወንጌል እንዳበል ሕጂ እንታይ ኢና ንብሎ? ኣብ ኮሮንቶስ ቀዳማይ ኮሮንቶስ 9:23 እንታይ ይብለና ኸ? 9:23 وهذا ኦኬ وهذا أنا أفعله لأجل الإنجيل لأجل الإنجيل لأكون شريكا فيه። መሻርክቲ ክኸውን ኣብ ውሽጢ እቲ ወንጌል ኣብ ውሽጢ እቲ ወንጌል ናተይ ከዓ መሻርክቲ ክኸውን እና መሻርክቲ ትኹን ወንጌል የሱስ ከም ዘሎ ይድመሓለፍ። ኣበሎ ግን ኣበሎ እቲ ናይ የሱስ ዝምህረሉ ዝነበረ ኣሎ ዶ? لأكون شريكا فيه ኣብኡ መሻርክቲ ክኸውን ና ና በጃኻ ኢለካ እቲ መሻርክቲ ይኣኽለና። ኦኬ ንውረድ ንውረድ ሕጂ وأيضا ፊልጲ እንታይ ርኢና ኣብ ኮሮንቶስ ኣብ ፊልጲ እንታይ ርኢና ከዓ أفعل كل شيء بلا مداومة ولا مجادلة ዝኾነ ነገር ይገብር ብዘይ ሕቶ ድሓተኒ የለን። እወ ድሓተካ የለን። ለእኑ ሓድሽ ኪዳን እዚኣ ሎም መዓልቲ ክርስትያን ኣሕዋትና ይኽተልዋ ዘለዉ 20 ያ ኣኽዋ ያ ኣኽዋ 14 ሱራ ኣለና ሱረት ኣብ ቁርኣን ከሪም ፍርቂ እንተመቒልካዮ እዚ ናይ 114 114 ቁርኣን ዘለና ፍርቂ እንተመቒልካዮ ንሓደ ሰብ እንታይ ሂብካዮ? ስብሓንላህ፣ እሱ እዩ ፅሒፎ ጳውሎስ ዝበሃል። ወላሂ ልዓዚም ኣልኣናጂል እቲኦም ወንጌላት ዝፀሓፉ ክንዲ ጳውሎስ ኣይፀሓፉን። ጳውሎስ ከ ሂስትሪ ናቱ ትፈልጥዎ? ክርስትያን ወላሂ መፅሓፍ ቅዱስ ካብ ዘፍጥረት ስጋብ ራእይ ዮሃንስ ደንበበ ወላሂ ንክርስትያን ክርስትያን ኣይብሎም እዮም። ለኣኑ ክርስትያን ንየሱስ ይስዕቡ እንታይ ኮይኖም ማለት እዩ። ናይ የሱስ ኣይኮነን። የሱስ ጀሚርዋ እቲኣ ክርስትና እምበር እቲ ድፍፃማ ድወዳኣ ኩሉ ሒዝዋ ተቃሊልዋ ዘሎ ጳውሎስ እዩ። ጳውሎስ እዩ። ብከመይ እንታይ ኢና ከም ትሪኦ ዘለና ቀፃሊ ክሳይ ስለ ዝኾነ እሱ ስለ ደብዳቤታት ናቱ 13 ደብዳቤታት ናይ ጳውሎስ እዩ። ዕብራውያን ከዓ ፀሓፊ ይፍለጥ ናይ ጳውሎስ ተሂበዮ ጌጋ ገይረ ማለት እዩ። ዋንኡ ስለ ዘይፍለጥ እቲኦም ፀሓፍቲ እቲኦም ክርስትያን ከማን ሎም መዓልቲ ካብ ኩሉ እዚኣ ቀሪፅኩም ዋላ ናብ ዝኾነ ሰብ ኣብፅሕዋ። ኣቦይ ኣደይ ዕብራዊ ፅሒፍዎ መን ፅሒፎ ኢልካ ሕተቶ። ወረቢ ልካዕበት ያ ኣኽዋ ፀሓፊኡ ይፍለጥኒ እዩ። እሞ ደይ ፀሓፊኡ ዘይፍለጥ ከመይ ገይረ ኣነ ይክተሎ ኣለኹ? ኣይትርከብኒ እያ ያ ኣኽዋ። ክንደይ ክንደይ ስብሓንላህ ክንደይ ኢኹም ተማሂርኩም? ብዙሕ ደረጃ ኢኹም በፂሕኩም ኣብዚ ደረጃ እዚ ዘለኹም ኣሕዋት። መን ፅሒፉለይ ክፈልጥ ኣለኒ። ደብዳቤ ቅተልዎ ድብል ተፃሒፉለይ ኣሎ። እድሪስ ቅተልዎ ድብል ንኣብነት መን እዩ ክብል እዩ? መን እዩ ፀሓፊኡ ክፍለጥ ኣለዎ ሓቀይ ዶ? ፀሓፊኡ ዘይፍለጥ ንኣብነት ሰበይታኻ ክተምፅእ ኢኻ እስከ ካብ ኣፍሪቃ ንበል ገለ ነገር ገለ ከምዚ እንተጋጢሙ ይቅበልዎ ድዮም? ኖ ኖ። እሞ ኣምላኽ ካብዚ ናይ ኣምላኽ ካብዚ ክበልፅ ኣለዎ። ፀሓፊኡ ይፍለጥ እዩ። ብዛዕባ ዕብራውያን ንጳውሎስ እንተሂበዮ ተጋግየ ማለት እዩ። ንጳውሎስ ይብሉ ፍርቆም፣ ፍርቆም ከዓ ገለ ይብሉ፣ ግን ፅሑፍ የለን። እዚ 13 ወንጌላት ደብዳቤታት ጳውሎስ ሓሳበይ እንዳበለ ዝፀሓፎ ካብ ኣምላኽ ትእዛዝ የብለይ እንዳበለ ሽሕ ካብ ሽሕ ኣብ ቀዳማይ ቆሮንቶስ 7:12 ክትረኽባ ኢኻ። እንደገና 25 ከዓ እንተስሒብካ ከረጋግፀልካ ኢሉ መፅሓፍ ቅዱስ ንሕደኡ ስለ ትርግም ቃል ቀታሊ እዩ። ሓንቲ ቃል ወሲድካ ክትከይድ የብልካን። ነዚኣ ቀዳማይ ቆሮንቶስ 12፣ ቀዳማይ ቆሮንቶስ 7:12 ብምንታይ ትትርግማ? ብቀዳማይ ቆሮንቶስ 7:25 ብኣ ትርግማ። ልክዕ እቲ መፅሓፍ ቅዱስ ንሕደኡ ይትርግም። ካብ ኣምላኽ ትእዛዝ የብለን እንዳበለ ንብረት ሕጂ ከምዚ ትሪኦ ዘለና ኣብ ፊልጲ እንታይ ኢሉና? ኣብ ፊልጲ እንታይ ርኢና? እፍዓሉ ኩሉ ሸይ በላ ምዳወማ፣ ኩሉ ነገር ይገብሮ ድሓተኒ የብለይን። እወ ድሓተካ የብልካን። መን ኣሎ መስካሪኻ? ኣምላኽ ይርኤ፣ ኣነ ኣምላኽ ይርኤ፣ ኣነ ልኡኽ እየ ኢልካ ጳውሎስ ኩሉ ኩሉ ክሳይ ኢልካዮ። እቲኦም ሩማን እንታይ ይብልዎ ነይሮም ንጳውሎስ? እስኻን ነፍስኻን ተመስኪርካ ምስክርናኻ ቅቡል ኣይኮነን ይብልዎ ነይሮም። ለኣኑ መስካሪ ክህልወካ ኣለዎ። እቲ ሕጊ ናይ ሩማን ከምኡ እዩ ነይሩ። እቲ ሕጊ ናይ እቲኦም ኦሪት ዝክተሉ ዝነበሩ ሰባት እዚ እዩ ነይሩ። ስለዚ መን ኢና ክንብል ኣሕዋት? መን ኢና ክንብል? ዝኾነ ሰብ ወንጌለይ እንታይ ኢሉ? ወንጌለይ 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 ኣበሎ ወንጌል ኢየሱስ፣ ወንጌል ኢየሱስ ኣበሎ? እዚ ዝፅበ ዘለኹ እዮም። ኦፍ ኮርስ ኦፍ ኮርስ ትከታተለኒ ዘለኹም ከባቢ 50 ሰባት ዘለኹም ቀዳማይ ቆሮንቶስ 7:12 ጥራይ ረኣይዋ። ካብ ኣምላኽ ትእዛዝ የብለኒ እናበለ ጳውሎስ ኩሉ እቲ መፅሓፍ ፅሒፉለይ ኣሎ። ግን ካብ ኣምላኽ ትእዛዝ የብለኒ ሓሳበይ ኣንቱም ህዝቢ ኣብ ቅድሚ ኣምላኽ ከይትሕተቱ እዚ ሓሳበይ እንዳበለ። ሙምክን ሓዳሽ ትኸውን ንዓኻ ክቡር ሓወይ፣ ሓዳሽ ትኸውን ንዓኻ ክብርቲ ሓፍተይ። ግን ረኣዮ ካብ ኣምላኽ ትእዛዝ የብለኒ ሓሳበይ እዩ ኣርባዕተ ነጥቢ። እሞ ሓሳበይ እንዳበለኒ እንታይ ክገብር ኣነ? ጥፍኣት እየ ክወርድ? ነፍሰየ ከጥፊእ? ኣብ ምንታይ ደረጃ እየ ክወርድ? እቲ ነገር ብነገር ክረአ ኣለዎ ኣሕዋተይ። ንቀፅል ኣብ ፊልጲ ሕጂ እንታይ ኢልና? ፊልጲ 2:14 እፍዓሉ ኩሉ ሸይ በላ ምላወማ ወላ ምጃደል፣ ዝሓተኒ ሰብ ይብለይን። ይሓርፉነ ልከሊማ ዓን መዋድዒ፣ ዝሓተካ እንተ ዘይብልካ ከም ድላይካ ትገብር ኢካ። ኦፍ ኮርስ ስለምንታይ ንሕና ዑለማ ሰነድ ተሲእና ዘለና? መትነ ነቕድ ኢና ተተሲእና ዘለና። እቲ ሓዲስ ማን እዩ ፅሒፍዎ ክፍለጥ ኣለዎ። ካብ ኣቦ ሓጉኡ ስጋብ ኣቦ ኣቦ ሓጉኡ ክፍለጥ ኣለዎ። እንተ ዘይተፈልጠ በራ ትድርብዮ ናይ ግድን። እዚ እዩ ሕቶ ስለ ዘሎ ነቕድ ኣልሓዲስ ኣልምቱን ክበሃል እንከሎ ስብሓንላህ፣ ኣልጀሪሕ ወተዕዲል ክበሃል እንከሎ እዚ ነገራት እዚ ኩሉ ስብሓንላህ እዚ ጥራይ ኣብቲ ሓዲስ እዩ። ቃል ኣምላኽ ደኣ እስከ 100 ካብ 100 ካብ ሓሳበይ ዝበሃል ነገር ዘይብላ ግን ኣብቲኣ ቃል ኣምላኽ ንቐፅል። ሕጂ ከምዚ እንዳርኣና ኣብቲያ ናይ ክሳይ ርኢናዮ ኣለና። ኣብ ሮሜ ኣብ ቀዳማይ ቆሮንቶስ እንተወሪድና ከዓ ምዕራፍ 4 ፍቕዲ 6 ፈሃዛ ኣዩሃ ልእኽዋ፣ እዚ ረኣይዎ ካ እንታይ ይብላ ኣሎ? ፈሃዛ ኣዩሃ ልእኽዋ ሓወልቱ ተሸብሃን፣ ኣብ ዝኾነ ነገር ይቅየር ኣለኹ ይብላ ኣሎ። ኢላ ነፍሲ ወኢላ እብሉስ፣ እብሉስ ከዓ ሓደ ካብቲኦም ክሳይ እዩ ማለት እዩ፣ ካብቲ ኣስማት እዩ። ምን ኣጅልኩም ሊከይ ተተዓለሙ ፊና፣ ኦኬ፣ ተተዓለሙ ፊና ኣን ላ ትፈክሩ ፈውቅ ማ ሁወ መክቱብ፣ ልዕሊ እዚ ተፃሒፉ ዘሎ ሕቶ ልዕሊ ሕቶታት ከይተሓቱ ይብላና ኣሎ። ኦፍ ኮርስ ሙሉእ ናፅነት ክህልወካ ኣለዎ ክትሓትት። ሕተቱ፣ ዝኾነ ነገር ሓቲትካ ኢኻ ትበፅሖ። ሕተቱ ንዝኾነ ነገር ክምለሰልካ ካብ ዝበለና የሱስ ድልዋት ኪኖቲኦም ድሓትኹም ከዓ ክትምልሱሎም ካብ ዝበለና ክንሓትት ኣለና። ፈሁወ መክቱብ ልከይ ላ የንተፍኽ ኣሓድ ሊኣጅል ዋሕድ ዓላ ልኣኸር፣ ኣብ ሕድኩም ከይትውቅዑ ይብለና ኣሎ፣ ከይትትስኡ ከምዘይ ይብላ ኣሎ። ንቀፅል ኣብ ሮሜ እንታይ ርኢና? ምዕራፍ 9 ፍቕዲ 18 ፈኢዛ ሁወ يرحم من يشاء፣ እሱ ንዝደልዮ ዝመረጾ ሰብ ይምሕሮ ይብለና ኣሎ። من يشاء ويقصي من يشاء፣ ነቲ ደይ ከም ድላዩ ይምሕሮ ወይ ከዓ ይቀጽዖ ከም ድላዩ ይብል ኣሎ። 19 ማለት እዩ። ወር እንታይ ኢና ከዓ فستقول لي لماذا يلوم بعد፣ ስለምንታይ ከዓ ድሕሪ እዚ ይሕተት ይብለና ኣሎ። ኦኬ፣ لأن من يقاوم مشيئته፣ ሓሳቡስ ንዑ ነቲ ሓሳቡ ንዑ ዝቃወም ሲ من يقاوم مشيئته، بل من أنت أيها الإنسان፣ መን ኢኻ ግን ኣንታ ሰብ፣ ስብሓንላህ፣ الذي تحارب الله፣ መን ኢኻ ግን እቲ ቃል ኣምላኽ ንዑስ معه حرب ውግእ ትትስእ ብከምዚ ዘሎ፣ ስብሓንላህ። العلي الجبال تقول لجابلها ماذا صنعت بهذا፣ ስብሓንላህ፣ ከምዚ ውሉድ ሲ ወይ ከዓ ጓል ሲ ነቲ ኣዲኣ ስለምንታይ ከምዚ ጌርክኒ፣ ስለምንታይ ከምዚ ጌርክኒ ማለት ንኣዴኻ ከም ክሳይ ክትወስዶ ወይ ከዓ ነቲ ሓላፊኻስ ብልዕሊ ሓላፊኡ ክትከውን። እንታይ ሕጂ እቲ ስልጣን ናይ ኣምላኽ ኣፍሪስካ ስልጣን ናትካ ንዑ ተርኢ ኣለኻ ማለት እዩ። ስብሓንላህ። ሕጂ እንታይ ርኢና? እዚ ከምዚ ንሪኦ ኣለና። ኣሕዋት ይገርም ድዩ? ኦፍኮርስ ይገርም እዩ። ብከመይ እንታይ ኢና? ኣብ ሉቃስ ከዓ እንታይ ወሪድና? ንኣብነት ሉቃስ ይብለና ኣሎ። ስብሓንላህ። እንታይ ስለ ዝረኣየ? ብዙሕ ስለ ዝረኣየ። إذا كان كثيرون قد أخذوا بتأليف قصة። ስብሓንላህ። ብዙሓት ይፅሕፉ ነይሮም። እዚኣ ልቢ በሉ ኣሕዋት። ወላሂ ሉቃስ እዩ ዝብላ ዘሎ እንቱም ኣሕዋት። ስብሓንላህ። እንታይ ይብለና ኣሎ? إذا كان كثيرون قد أخذوا بتأليف قصة في أمور المتيقنة لدينا፣ 100 ካብ 100 ዝነረጋግፃ ነገር። ንኣብነት ሕጂ እዚኣ ወረቐት እያ፣ እቲ ወንጌል እዩ፣ እቲ የምበልኩም ዘለኹ እዚ ፕሪንቲንግ ገይረዮ እቲ ክሳይ ማለት እዩ። እዚ ወንጌል ኣለዋ። እዚኣ ነገር እዚኣ ወንጌል እንከለዋ ምሳይ ኣላ። 100 ካብ 100 ከዓ የረጋግፅ እየ። እዚኣ ፅሕፍቲ ኣላ፣ እዚኣ ኣብ ኢደይ ፅሕፍቲ እንከላ የንብባ ኣለኹ። ሓደ መፂኡ ብካልእ እንተፅሒፍዋ እንታይ እዩ ክብል? ዋ፣ 100 ካብ 100 የረጋግፅ፣ እዚኣ ፅሕፍትስ 100 ካብ 100 እዚኣ ምሳይ ኣላ፣ ፅሒፈያ ኣነ ካብ ክልተ ዓይነ ርእየ ፅሒፈያ ይብል ኣለኹ። ይሕዋት፣ ሉቃስ ከምኡ እንዳበለ እንታይ ኢሉና? 100 ካብ 100 እንዳረጋገፅኩ እንዳፀሓፍኩ ይብለና። ስብሓንላህ። ሉቃስ ዝብሎ ዘሎ እዩ እኳ። إذا كان كثيرون قد أخذوا بتأليف قصة في أمور المتيقنة لدينا፣ እቲ 100 ካብ 100 ንረጋግፆ ነገር ካልኦት ሲመፂኦም ብካሊእ ዛንታታት ከም ሂስቶሪ ከም ድላዮም ፅሒፎሞ፣ ግን 100 ካብ 100 ኣነ ርግፅግፅ እየ። ንኣብነት ዘፅሕፉ ዘለኹ ወይ ከዓ ዝረኣኹ ኦፍኮርስ ክኣምኖ ከዓ ይኽእል እየ ብሓደ ወገን፣ ለኣኑ እሱ ምስ የሱስ እዩ ነይሩ ለይትን መዓልትን። እምበር ሓደ መፂኡ ንኣብነት ልዕሊ ሉቃስ ክፅሕፈለይ ኣኸ ንኣብነት ፍርቂ መፅሓፍ ቅዱስ ሓድሽ ኪዳን ክፅሕፈለይ ምስ የሱስ ዘይነበረ፣ እንደገና ከዓ ሂስትሪ ናቱ ኣብ መንጎ ሓንቲ መዓልትን ለይትን በቃ ካብ ቀታሊ ካብ ገለ ዝነበረስ ኣብ ቅዱስ ክቅየር። ስብሓንላ። ከምዚ ሕጂ ጳውሎስ ዝገበሮ። ግን እንታይ ኢሉ ሕጂ? እቲ 100 ካብ 100 ረጋግፃ ነገር ምሳይ ብፅቡቅ ዘላ መፂኦም ሲ ብካልእ ፅሒፎም ይብላ ኣሎ። كما سلمها إلينا الذين كانوا منذ الأول፣ ካብ ፈለማ ዝነበሩ ማለት እዩ። ካብ ፈለማ ዝነበሩ ምሳና ብፅቡቅ ዝፀሓፎ ይብል ኣሎ። እዚ ናይ ሉቃስ ማለት እዩ። ከምፅኣልኩም እየ፣ ክንኣትዋ ኢና ማለት እዩ። ከምቲ ክሳይ ዘላታ ማለት እዩ። ኦኬ፣ ፅቡቅ ዝነበረት ከምቲ ልክዕ ዝነበረታ እናበለ። ኦኬ፣ ሕጂ እንታይ ርኢናያ? ነዚኣ ልክዕ ከምቲ ንሪኣ ዘለና ግን ክንኣቱ ኢና። ننتقل في الرقم 2፣ في الرقم 2። بارك الله فيك። እንታይ ኢና ሉቃስ ብመርትዖ ከምፅኣልኩም? ጠይብ፣ እዚኣ እያ ሉቃስ ዝብላ ዘሎ ክንሪኦ ኢና። እስከ ሉቃስ እዚ ትብሎ ዘለኻ ንስኻ ሓቂ ድዩ ወይ ከ እንታይ እዩ? ኣብ ሉቃስ 1:1 ኢና ንረክባ። ሉቃስ ምዕራፍ 1 ፍቕዲ 1። إن كان كثيرون قد أخذوا بتأليف قصة في أمور المتيقنة لدينا። ትኣምኖ ዲኻ ሉቃስ? ትኣምኖ ዲኻ ክቡር ሓወይ? ክብርቲ ሓፍተይ ትኣምንዮ ዲኺ ሉቃስ? እሞ እሱ ዝብሎ ዘሎ በብሓደ ዶ ምስኡ ክንከይድ? እሞ እስከ ክንቃሚና እስከ ክንፍትሾ ኢና፣ እዚ ንስኻ ትብሎ ዘለኻ ሉቃስ ሓቂ ድዩ ወላ ሕሶት ክንብሎ? ክቡር ሓወይ፣ ክብርቲ ሓፍተይ፣ ንሉቃስ ትኣምንዮ ዲኺ? ኦፍኮርስ ይእመኒ። ብከመይ ጌርና ሉቃስ እንተ ደይ ኣመንካ መን ክትኣምን ኢኻ? ሓደ ካብቲኦም ሃዋርያት። ኦኬ፣ إن كان كثيرون قد أخذوا بتأليف قصة الأمور المتيقنة عندنا፣ 100 ካብ 100 ደረጋግፃ ፀሓፊ እዩ፣ እዚ መፅሓፍ ቅዱስ ዝፀሓፈ እዩ። ብ100 100 ደረጋግፃ ነገር ምሳይ ደላ መፂኦም ካልኦት ብካሊእ ይፅሕፍዋስ ይብል ኣሎ። እዚኦም ዝፀሓፍዋ ከዓ ኣነ ተሓታቲ እየ ቅድመኻ እንተ ደምፃእኩልካ ሕጂ መን እዮም እዚኦም ዝፀሓፉ? ኦኬ፣ ጠይብ፣ ጠይብ፣ ሕጂ እንታይ ኢሉና? رأيت أنا أيضا إذ قد تتبعت كل شيء من الأول፣ ኩሉ ነገር በብሓንቲ ይስልዮ ነይረ ይብል ኣሎ። بتدقيق أن أكتب إليكم التوالي إليك أيها العزيز ثاوفيلس። ጠይብ፣ ቀዳማይ ነገር ትፅሓፍ ዘሎ ኣንታ ክቡር ሓወይ እንዳበለ ኣብ ዓርኩ ይፅሕፎ ዘሎ። ኣነስ እንታይ እየ ክምሃር ካብዚ? ቃል ኣምላኽ ኣብ ዓርኩ ይፅሕፎ ኣሎ። ደብዳቤ እዩ ቀዳማይ ነገር። ግን ፀገም የለን፣ ፀገም የለን። ደብዳቤ ምዃኑ ኩሉ ሰብ ይርእዮ እንድዩ ዘሎ። ግን ከከም ድላይካ ክትገብር ሙሉእ ናፅነት ኣለካ። ዓለይኩም ሰላም ወረሕመቱላሂ ወበረካቱ። ሙሉእ ናፅነት ኣለካ ከም ድላይካ ክትገብር። ግን እዚኣ ትርእይዋ ኣለኹም ምስ ሕጂ ኩላትኩም ቅልሕ ኢልኩም ኣለኹም። ስብሓንላህ፣ ስብሓንላህ። እንታይ ሓሲቡ ኣሎ ጳውሎስ ማለት እዩ? እዚ ሉቃስ እንታይ ሓሲቡ ኣሎ ሉቃስ? ننتقل على رقم ثلاثة بارك الله فيكم። እዚኣ ሓሲቡ ሉቃስ ረኣይዋ፣ እዚኣ ሕጂ ትመፀኩም ዘላ ነዚኣ ሓሲቡ የሱስ ክልእኾም እንከሎ እንታይ ኢልዎም? ስብሓንላህ በትሪ ኣይትማልኡ። انتقل معي الله يرضى عليك مشرف، انتقل معي على اللي بعدها رقم 3። ኣብዚኣ ከምፅኣልኩም ዘለኹ رقم 3። نعم طيب። የሱስ ክነግሮም እንከሎ هل أوصى المسيح تلاميذ بأخذ العصا أم أوصاهم بتركها؟ ሕጂ እዚኣ እያ ሉቃስ ነዚኣ ርኢ እዩ። ሉቃስ ክዛረብ እንከሎ 1100 ኣሎ ከምፅኣልኩም እየ፣ ግን ኣብ መፅሓፍ ቅዱስ ተፃሒፉ ዘሎ ሉቃስ ነዚኣ ምስ ረኣየ እንታይ ኢልዎም? ስብሓንላ ኣብ ማሪቆስ ንኣብነት ማሪቆስ ሕጂ ናቱ ክብል እዩ፣ ሉቃስ ከዓ ናቱ ክብል እዩ። ነዚ ርኢ እዩ እንታይ ኢሎም? የሱስ ክንግሮም እንከሎ ነቲኦም ህዝቢ ነቲኦም ሃዋርያት ክንግሮም እንከሎ በትሪ ተማልኡ ዶ ኢልዎም ወላ ግደፍዋ ኢልዎም? ኣብዚ ኣላትኩም ሉቃስ ነዚ ምስ ረኣየ ንሕናስ ተጠንቂቕና ብፅቡቅ ጌርና ንፅሕፎ ነርና፣ ግን እቲ ህዝቢ የጥፍእ እዩ ዘሎ እንዳበለ ምስ ፅሒፉልካ ነይሩ። እቲ ዓንተ ወይ ዝነበረት ኣብቲ ኣብ ቪድዮ ትሪኣ ዝነበርካ ነዚ ርኢ እዩ። ኣብ ምርቃ ስብሓንላ እንታይ ኢልዎም? يقول وأوصاهم أن لا يحملوا شيئا للطريق غير عصا فقط። ኣብ መንገዲ ነጊርዎም የሱስ ሓንቲ ነገር ንከየልዕሉ ምስኦም ብጀካ በትሪ፣ ብጀካ በትሪ። ርዱእ እዩ ኣሕዋተይ። ነዚ ርእዩ ሉቃስ ኣብ ሉቃስ 1:1 ምስ ረኣኻ ኣንብቦ። ነዚኣ ነገር እዚኣ ብዛዕባ እዚ ክዛረብ እዩ። ሰባት ብሓሳቦም ይፅሕፉ ኣለዉ። ኣነ ብ100 ካብ 100 ኣረጋጊፀ ዝፀሓፍክዎ ነገር ሰባት ከከም ሓሳቦም የውጥፍእዎ ኣለዉ ቃል ኣምላኽ እንዳበለ ይነግረና ዝነበረ። እንታይ ኢልዎም? ኣብ ማሪቆስ ምዕራፍ 6 ፍቕዲ ካብ 8 ስጋብ 9 እንታይ ሪኢኻ? وأوصاهم ألا يحملوا شيئا في الطريق። ማንም ዝኾነ ነገር ንከይማልኡ ኣብ መንገዲ ናቶም ነጊርዎም የሱስ። ብጀካ እንታይ? ብጀካ عصا፣ ብጀካ عصا فقط፣ ብጀካ በትሪ፣ ብጀካ በትሪ። ቃል ኣምላኽ ከመይ ገይሩ? መንፈስ ቅዱስ ኣሎ ብድሕርኦም። መንፈስ ቅዱስ ከዓ ኣምላኽ እዩ። ከመይ ገይሮም ይጋገዩ? የሱስ እዩ ተጋግዩ? ዋላ ማሪቆስ እዩ ተጋግዩ? ዋላ ሉቃስ እዩ ተጋግዩ? ቀዳማይ ነገር ኩሉ ከዓ والمصيبة أعظم። የሱስ እንታይ ኢልካ ሙሲባ? ስለምንታይ? ለኣኑ ኣምላኽ ስለ ትብሎ ኣምላኽ ይጋገን እዩ። ማሪቆስ እንታይ ኢልካ? እታ ሙሲባ ከማን ትሓይሽ፣ ለኣኑ መንፈስ ቅዱስ ተደጊፉ እዩ ዝፅሕፍ። መንፈስ ቅዱስ ከዓ ኣምላኽ እዩ። ኣብ ልዕሊ ፀገም ትወድቕ ኣለኻ። ሉቃስ ተጋግዩ እንታይ ኢልካ? እሱ እውን መንፈስ ቅዱስ ተደጊፉ እዩ ዝፅሕፍ ዘሎ። ኩሉ ብኩሉ ነገራት ተተኣሳሲራ ኣላ። ስለዚ ኣሕዋተይ ንመራመር ጥራይ፣ ወላሂ ንመራመር። ኦኬ፣ ብጀካ በትሪ ሓንቲ ትማልኡ፣ لا مزودا ولا خبزا፣ ባኒ ይኹን ወላ ዝኾነ መተሓሓዚ ይኹን ወላ نحاسا ሓፂን ይኹን في المنطقة፣ ኣብዚኣ ቦታ እዚኣ፣ ኣብዚኣ ከተማ እዚኣ ማንም ኣይትማልኡ ኢልዎም። بل كونوا متشددين بنعال ولا يلبسوا ثوبين፣ ክልተ ክዳን ከዓ ኣይትኸደኑ። ክዳን፣ ያኒ ርግፀኛ ኮይንኩም ከዓ ኪዱ ይብሎም ኣሎ። ኦኬ፣ ኣብ ማሪቆስ ንሪኦ ኣለና። ኣብ ማሪቆስ። ኦኬ፣ ኣብ ሉቃስ እንታይ ይብሎም ኣሎ? أما ሉቃስ وأرسلهم ليركزوا፣ ልኢኽዎም ብመለኮት ሰማዋት፣ ንኣብነት ሕጂ ብመንግስቲ ኣቦ ብኣ ገይሮም ንክሳይ ክገብሩ ማለት ክፍውሱ ነቶም ሓሚሞም ዝነበሩ ገለ። وقال لهم لا تحملوا شيئا في الطريق لا عصا። ኖ ኖ ኖ ኖ፣ በትሪ ይብሎም ነይሩ ዓንተ ወይ በትሪ ይብሎም ነይሩ። ሓንቲ ሂስቶሪ እያ እዚኣ እያ እታ ሂስቶሪ ኣሕዋተይ። ተጋጭያ እዚኣ እያ እታ ሂስቶሪ። لا عصا ولا مزودا ولا خبزا ولا فضة ولا يكون الواحد ثوبين። ኣሕዋት በትሪ ተማልኡ ዶ ኢልዎም ወላ ይትማልኡ ዶ ኢልዎም? ሓንቲ ሂስቶሪ እያ ኣሕዋት፣ ሓንቲ ሂስቶሪ ዝተፈፀመት ነገር እያ። ስለዚ ኢና ንብል ዘለና ሉቃስ ارجع لي الآن في رقم 2 الله يرضى عليك سرعة ارجع لي። ስለዚ እንታይ ኢልዎም? ሕጂ እንተ ክምለሰኩም እያ ብቁፅሪ 2 ኣብዚኣ ናይ ማሪቆስ። ኦኬ፣ ኣብ ማሪቆስ ምዕራፍ 1 ፍቕዲ 1 ነዚ ምስ ረኣየ እንታይ ኢልዎም? المشرف ارجع في رقم 2። طيب። ስለዚ ሕጂ እንታይ ኢልዎም? ኣብ ማሪቆስ ተመሊስና፣ ኣብ ማሪቆስ ከምዚ ዝብሎም ዘሎ ንሕና፣ ኦኬ፣ إن كثيرون قد أخذوا بتأليف قصة في أمور المتيقنة لدينا، المتيقنة لدينا። ስለዚ ረኣዮ፣ ኣነስ ክፅሕፍ እንከለኹ ኣረጋጊፀ እየ ፅሒፈ 100 ካብ 100። إن كثيرون قد أخذوا بتأليف قصة في الأمور المتيقنة لدينا። ካብ ሂስቶሪ ገይሮም ገይሮሞ እቲ ነገር ኣነ ደረጋግፆ ዘለኹ ይብል ኣሎ ሉቃስ። ኣነ ደረጋግፆ ዘለኹ 100 ካብ 100 ካብ ሂስቶሪ ገይሮም ኣቕሪቦሞ ይብል ኣሎ። ኦኬ፣ እንታይ ይብለና ኸ? كما سلمها إلينا الذين كانوا منذ البدء معاينين وخداما للكلمة. ኦኬ፣ رأيت أنا أيضا إذ قد تتبعت كل شيء من الأول بتدقيق፣ ኩሉ ነገር ብዓይኒ መርፍእ ገይረ ይፍትሾ ነይረ ይብል ኣሎ። أن أكتب إليك التوالي፣ ኦኬ፣ على التوالي፣ ኩሉ ግዜ ክፅሕፈልካ ይብል ኣሎ። إليك أيها العزيز ثاوفيلس። እንደገና ሂስቶሪ ኣብ ረዳእና ኣሎ እቲ ሓሳብ። እዚ ሕጂ እቲ ጸገም እንታይ እዩ ዘረዳእና? ካብዚ እንታይ ርኢና? ስብሓንላህ፣ ካብቲ ቃል ኣምላኽ ሰብ ወፂኡ ሓሳብ ሰብ ስለ ዝኾነ እዩ። ለኣና ኣምላኽ ብፍጹም ኣይጋገን እዩ። ኣምላኽ ኣምላኽ እዩ። ካብዚ ዝገድድ ከ ኣሎ፣ እንሻላህ ድሕር ፋስል ክንሪያ፣ ድሕር ፋስል ክነምፅኣልኩም ኢና። ካብዚ ዝገድድ ኣሎ ኣሕዋት፣ ወላሂ ክትግረሙ ኢኹም። ባረከላሁ ፊኩም። ፋስል ወነርጃዕ። هو الإسلام، هو الإسلام، هو الإسلام، هو الإسلام. ቀዳማይ ሓዲስ። መራሒ ምእመናን ኣቡ ሓፍሳ ዑመር እብን ኣልኸጣብ ረዲየላሁ ዓንሁ፣ ልኡኽ ናይ ኣላህ ነቢይና ሙሓመድ ሰለላሁ ዓለይሂ ወሰለም ከምዚ ኢሎም ክዛረቡ ሰሚዐ ኢሎም። ናይ ዝኾነ ስራሕ ቀንዲ መለክዒ ንያ እዩ። ንያ ማለት ሓሳብ፣ ድሌት፣ ቁኑዕ ልባዊ ምንቃል ማለት እዩ። ሰብ ዝሓሰቦ ክገብሮ ኢሉ ዝነቐለሉ ጉዳይ ይረክብ። ምእንቲ ኣላህን ልኡኽን ክፍጽም ኢሉ ዝተሰደ ወይ ዝተበገሰ ስደቱ ንኣላህን ንልኡኹን ይኸውን፣ ዓስቡ ድማ ይረክብ። እቲ ዝተሰደደሉ ወይ ዝተበገሰሉ ምኽንያት ንዓለማዊ ጥቕሚ ወይ ከዓ ንምውሳብ ምስ ሰበይቲ እንተኾይኑ፣ ስደቱ ነቲ ዝተበገሰሉ ነገር ጥራይ ይኸውን። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። الإسلام، هو الإسلام، هو الإسلام، هو الإسلام. ኦኬ፣ ተመሊስና ኣለና ኣሕዋት፣ ባረከላሁ ፊኩም። ልክዕ ከምቲ ኣትሪእዋ ዝነበርኩም ኣሕዋት፣ ቃል ኣምላኽ እንታይ ኮይኑ እቲ ነገር፣ ዝኾነ ነገር ዝያዳ ክኾነሉ የብሉን፣ ክጋጨው የብሉን። ባእስኻታት ብዙሕ ነገራት ኣጋጢሙ እዩ ኣብ መንጎ እቲኦም ወንጌላውያን ኣብ ውሽጢ ክሳይ ዝነበሩ። ኦፍ ኮርስ፣ መንጎ ማሪቆስን ጳውሎስ ዘጋጠመ ባእሲ ኣብ ኣንታክያ ከይዶም ከለዉ፣ ብዙሕ ክሳዩ ኣቢሉ፣ እቲ ብናቱ ወገን ይፅሕፍ ነይሩ፣ እዚ ከዓ ብናቱ ወገን ይፅሕፍ ነይሩ። እንደገና ከዓ ጳውሎስ ክመፅኦም እንከሎ ብዙሕ ይፈርሑ ነይሮም ካብኡ፣ ለኣኑ ሓደ ካብቲኦም ክሳይ ስለ ዘይነበረ፣ ሂስትሪ ናቱ ይፈልጡ ስለ ዝነበሩ፣ ጳውሎስ ከዓ ብወገኑ ኮይኑ ይፅሒፉ ኩሉ ነገራት። እቲ እስኻ ትፅሕፎ ዘለኻ ንሕና ለይቲ መዓልቲ ምስ የሱስ ኢና ነርና፣ እዚ እስኻ ትገብሮ ዘለኻ ግን ኣይነበረን ኢሎም ብዙሕ ይማገትዎ ነይሮም። ግን እቲ ትሪእዎ ዘለኹም ከምዚ ክሳይ ዘሎ ማለት እዩ። ኦኬ፣ ሕጂ እዚኣ ንሪኣ ዘለና። ኦኬ፣ ننتقل إلى بعدها، بارك الله فيك، إلى رقم 3. نعم. ልክዕ ሕጂ ኣብዚኣ ቁፅሪ 3 እንታይ ርኢና? ልክዕ NAT እያ። ንኣብነት ዝኾነ ሰብ እንተሓቲትናዮ NAT እያ። በትሪ ተማልኡ ድዩ ኢልዎም? ኣይትማልኡ ኢልዎም። NAT ና ክንወስድ። ሓንቲ ሂስትሪ እያ። ኣሕዋት ኣይትገረሙ። ምስ ሰይጣን ምስ ኢየሱስ ፈቲንዎ። እዚኣ ፈተና ከዓ ብዙሕ ትጋጨ ነገር ኣለዋ። ሓንሳብ ኣብ ናይ ክሳይ ክልተ እየን። ሓንቲ ኣብ ጎበያ ነይራ፣ ሓንቲ ከዓ ኣብ ናይ የሩሳሌም ኣብ ናይ ክሳያ ነይራ። እዚአን ክልቲኣተን ግን ፈለማ እዚኣ ትኸውን ሓንሳብ፣ ሓንሳብ ከዓ እዚኣ ካልእ ትኸውን። ብዙሕ ብዙሕ ሽሕን ሚእትን ነገራት ኣለዎ። ዳግና ኣሓዝያ ክነግስ እንከሎ ከምቲ ትሪእዎ ዝነበርኩም ሚካል ክትወልድ እንከላ ወሊዳ ኣይወለደትን ሽሕን ሚእትን ነገራት ማእለያ ዘይብሉ ነገራት እዩ ዘሎ። ግን ሕፅር በብንእሽተይ ኢኻ ትህቦ እቲ ሰብ ንስለምንታይ ክስታይ ከይብሎ ማለት እዩ። ለኣኑ እቲ ህዝብና ስጋብ ሎመዓልቲ ኣንቢቡና ካብ ኣቦይ ፀኒሒኑ መርገም ከይኑ እንዳበለ ይኸይድ ስለ ዝነበረ ቡሽን ኢልካ ኩሉ ሓንሳብ ኣይኮንካን ተፍስሰሉ። ስቴፕ ባይ ስቴፕ ቀስ ብቀስ ኢልካ ኢኻ ትህቦ። ስለምንታይ ነቲ ሓሳብ ነቲ ወይ ከ ነቲ ሕልናኡ እንዳሓለኻ ማለት እዩ። ሕጂ ልክዕ ከም ትሪኦ ዘለና ኤነትያ እዚኣ ባዕልኹም ኢኹም ትፈርዱ። ሓንቲ ነገር እያ ተፈፀመት። ከምዚ ግበሩ ከምዚ ግበሩ ኢልዎም። ኤነትያ ካብቲ ክሳይ ክወፅእ ኣይደለኹን እምበር ሽሕን ሚእትን ነገራት ኣሎ ካብ ሓሳብካ የውፃእና እምበር መብፃእ ክልኩም ዝተጋጨው እውን ግን እዚኣ ከምቲኣ ትሪእዋ ዘለኹም ማለት እዩ። ኦኬ ننتقل إلى بعدها رقم 3 بارك الله فيك. رقم 4 عفوا. طيب ኣብ ማሪቆስ نعم. لا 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 هذه مش تبع الهناي، هذه ليس تبع الموضوع. مش اوكي بارك الله فيك. إيه. طيب نعم. ኣብዚኣ ሕጂ እንታይ ርኢናያ? ኣብዚኣ እንታይ ርኢናያ? لا هذه رقم 5 هي. ارجع اللي بعدها رقم 4. بارك الله فيك. نعم. طيب ማሪቆስ፣ ኣብ ማሪቆስ እንታይ ርኢና ሕጂ ንኣብነት وقال لهم اذهبوا إلى العالم أجمع واركزوا بالإنجيل للخليقة كلها، بالإنجيل للخليقة كلها. ኣብ ዓለም ኩላ ኸይድኩም ብወንጌል ኣብ ዓለም اذهبوا ኣብ ዓለም ኩላ ኺዱ ብወንጌል ከይድኩም ከዓ ክሳይ ግበርዎም ይብሉ ኣለዉ። ኣብ ማሪቆስ 16:15፣ ማሪቆስ 16:15 وقال لهم اذهبوا إلى العالم أجمع واركزوا بالإنجيل للخليقة كلها. እዚ ሕጂ ማርቆስ እዩ። ማርቆስ ብናተይ ይብል ኣሎ። ከድኩም ብናተይ ኩሎም ብናተይ ጌርኩም ጠምቅዎም፣ ብናተይ ጌርኩም ስበኽዎም ይብል ኣሎ። ነፍሲ ወከፍ ሰብ ናተይ ኢንጂል ክብል፣ ኖ ኖ ናተይ ወንጌል፣ ኖ ኖ ናተይ ወንጌል ክብሉና እዮም ከኩሎም ከኩሎም ሓሳቦም ማለት እዩ። ኦኬ وقال لهم اذهبوا إلى العالم أجمع واركزوا بالإنجيل للخليقة كلها، واركزوا بالإنجيل كلها للخليقة. ብናተይ ወንጌል ይብል ኣሎ። ኦኬ ማሪቆስ وينبغي أن يركز أولا بالإنجيل في جميع الأمم. ኣብ ኩሉ ወንጌላት ኩሉ ህዝቢ በቲ ወንጌል። ሕጂ ማሪቆስ ብናተይ ይብል ኣሎ፣ ማቴዎስ ካ ክንሰምዖ ኢና ማለት እዩ። ኣብ ማቴዎስ 26:13 ካ እንታይ ርኢና ከምቲ ቅድምኩም ዘሎ الحق أقول لكم حيثما يركز بهذا الإنجيل في العالم يخبر أيضا بما فعلته هذا تذكارا لها. ማቴዎስ ከዓ ሕጂ ብናተይ ማንም ማቴዎስ ብናተይ ይብል፣ ማሪቆስ ብናተይ ይብል፣ ሉቃስ ብናተይ ይብል፣ ነናቶም ይብሉ ኣለዉ። ንርእዮ ኣለና። ስለምንታይ እዩ እዚ? ስለምንታይ እዩ? ነናቶም ወንጌላት ስለ ዘለዎም። ኣነ ግን ከም ኣስላማይ መጠን ወንጌላት እዚ ይኮንኩ ዝደሊ ዘለኹ፣ ወንጌል ናይ የሱስ፣ ወንጌል ናይ የሱስ። ኣነ ከዓ ኢሰብ ኣትዎ ብለኩም ኣለኹ። ስለምንታይ እዩ? ነፍሲ ወከፍ ሰብ ካብ ሰብ ክፅሕፍ እንከሎ ኣብዚ ክጋገ እዩ፣ ኣብዚ ገለ ክገብር እዩ፣ ኣብዚ ገለ ክገብር እዩ። ቃል ኣምላኽ ግን ብፍፁም ኣይጋገን እዩ፣ ኣይጋገን እዩ ቃል ኣምላኽ። ሓንቲ ቃል ካብዚ መፅሓፍ ካብ ዝወድቅ ዓለም ኩላ ካብ ጠፊእ ይሕሽ እንዳበለ ነጊሩና ኣሎ መፅሓፍ ቅዱስ ከዓ። እዎ ግን ከመይ ገይሩ ኢሎም መዓልቲ ናይ ካቶሊክ 80፣ ናይ ካቶሊክ 73 ኮይኑ፣ ናይ ኦርቶዶክስ 81 ኮይኑ፣ ናይ ቤንጥ 66 ኮይኑ፣ ገለ ወዲ ገለ ገለ ወዲ ነነፍሲ ወከፍ ስለምንታይ? ኢሰብ ስለ ዝኣተዎ። ፈብጣዕሚ ይገርም እዩ እዚ ኩሉ ክንርኢ ከለና ስብሓንላህ። هو أيضا ሕጂ እዚ ከምዚ እንዳበለና ልክዕ ከምዚ ማቴዎስ وبولس اعترف بذاته ጳውሎስ ከዓ እዚ ኩሉ እንዳበለ እንታይ ኢሉና? اعترف بذاته أن المسيح يقول هذا الإنجيل، أن المسيح يقول هذا الإنجيل، أي إنجيل كان موجود. ጳውሎስ እዚ ወንጌል ክብለና እንከሎ፣ ወንጌል ናይ ጳውሎስ ናይ የሱስ ክብለና እንከሎ፣ የሱስ ወንጌል ከም ዘለዎ የረጋግጽ ኣሎ። ወንጌል ነይሩ ናይ የሱስ ኦፍ ኮርስ። ግን ኣበሎ ወንጌል የሱስ ሎም መዓልቲ? ኣበሎ ከምኡ ዝብል? ኣበሎ ከምኡ ዝብል? እቲ ጳውሎስ ዝበሎ ኦፍ ኮርስ ከምፅኣልኩም እየ። ጳውሎስ ዝበሎ ወንጌል፣ እዚ ወንጌል የሱስ እንዳበለ ተዛሪቡ መፅሓፍ ቅዱስ ግን ከምፅኣልኩም እየ። ከምዚኣ ከምፅኣልኩም እየ። أي أن إنجيل كان موجودا وكاملا وقت قوله تلك المقولة. ወንጌል የሱስ ክብል እንከሎ፣ እዚኣ ቃል እዚኣ ክብላ እንከሎ፣ ብወንጌል የሱስ ክብል እንከሎ፣ ለኣኑ ወንጌል የሱስ ብእኹሉ እኹል ነይሩ፣ ዝተወድአ ነይሩ፣ ኩሉ ሓጃ ዝተሓሓዘ ነይሩ፣ ሽዑ ነይሩ እዩ። ስለዚ ወንጌል የሱስ ይብል ነይሩ። ግን ወንጌል የሱስ ተገዲፉ ሎም መዓልቲ ማሪቆስ ናቱ ወንጌል ኣምፅኡለይ፣ ሉቃስ ናቱ ወንጌል ኣምፅኡለይ። ማቴዎስ ናቱ ሉቃስ ኣምፂኡለ፣ ናቱ ወንጌል ኣምፂኡለ። ማንም ሃዋርያት ኮይኖም ነናቶም ክሳይ ኣምፂኦምለይ። እንደገና ከዓ ነቲ ጭቃስ ማይ ወሲኹለይ ጳውሎስ 13 ወይ 14 ደብዳቤታት እትውለይ። ግደፎ እቲ ወንጌል ደብዳቤታት ሓሳበይ እንዳበለ ካብ ኣምላኽ ትእዛዝ የብለይን ብፍጹም ኣንቱም ህዝቢ ሓሳበይ እንዳበለ 13 ወይ 14 ደብዳቤታት ኣውርድለይ። ኣሕዋት እቲ ነገር ህይወትና ዝተኣሰረሉ ወላሂ ልዓዚም ጠፊኦም ንዓ ምሳይ ጥፋ ኣይኮነን። እቲ ነገር ዓይንና ፈቲሕና ክንርኢ ኣለና። እዎ ስዒረካ ስዒርካኒ ኣይኮነን። እቲ ነገር ናይ ህይወተይ እዩ። በቃ ናይ ህይወተይ ኣርባዕተ ነጥቢ ክሓስብ ኣለኒ፣ ክርኢ ኣለኒ፣ እንታይ እዩ ፀገም ክርእዮ ኣለኒ፣ እስፋሕ ኣቢለ ክርኢ ኣለኒ። እምበር እንታይ ገዲስኒ እዚ ጌጋ እንታይ ኮይኑ ናይ ህይወተይ እዩ ዝግድሰኒ፣ ናይ ሰበይ ግድሰንን እዩ። ፈዚ ከምዚ ዘሎ ከመይ ኢኻ ትገብሮ ሽዑ? እቲ ፀገም ብክልተ ዓይንኻ ክረአ ኣለዎ፣ ክፍለጥ ኣለዎ፣ እንታይ ፀገሙ ክፍለጥ ኣለዎ። ከምዚ እንዳበለ ህስትክተ ማለት እዩ። እንታይ ርኢና? ኦኬ፣ ወቅት ቀውልሁ፣ إذ كيف يركزون بالإنجيل غير موجود أو ناقص؟ ወንጌል ደየለ ወይ ከዓ ጎደሉ ድኸነ ከመይ ገይሮም ብኡ ክስካይ ክገብሩ? ከመይ ገይሮም ብኡ ገይሮም ክሰብኩ? ኦኬ፣ ስለምንታይ ከምዚ ኢልዎም ጳውሎስ? ስለምንታይ ከምዚ ኢልዎም ትፈልጡ ዶ? انتقل في رقم 5، في رقم 5، بارك الله فيك. ኦኬ፣ ኣብ ሮሜ፣ ኦኬ፣ فإن الله الذي أعبده بروحي في إنجيل ابنه شاهد لي كيف بلا انقطاع أذكركم. ብወንጌል ናይ ወዱ፣ መን እዩ ወዱ? ኩላትኩም ተኣምንዎ ወዱ፣ ወዲ ኣምላኽ ትብልዎ መን? ኢየሱስ። ብወንጌል ወዱ፣ ወንጌል ወዱ ነይርዎ ዶ ወንጌል? እዚ እዩ። እዚ እቲ ወንጌል ናይ ኢየሱስ ንብሎ ዘለና ነግረካ ዘሎ። ብወንጌል ናይ ኢየሱስ ይብለካ ኣሎ። ወንጌል ናይ መን ኣለና ሕጂ? ናይ ኢየሱስ የላን ብፍጹም ወንጌል ኢየሱስ። ማሪቆስ ናቱ ወሲዱ፣ ሉቃስ ናቱ ወሲዱ፣ ማንም ዝኾነ ሰብ ናቱ ወሲዱ ናይ ኢየሱስ ዝደሊ ኣለኹ። እዚ እዩ፣ وأنزلنا التوراة فيها هدى ونورا ومصدقا لما بين يديه من التوراة والإنجيل እንዳበለ እዚ እንጂል ኢና ንኣምነሉ እዚ እዩ። ብእንጂል፣ ብወንጌል ናይ ኢየሱስ እንተ ዘይኣመንኩ ኣነ ኣስላማይ ኣይኮንኩን። ግን ኣበይ ኣሎ ሎም መዓልቲ ኣሎ ምሳኻ ክብር የለን። ማርቆስ ሂብካኒ፣ ናይ ሉቃስ ሂብካኒ፣ ናይ ማቴዎስ ሂብካኒ፣ ናይ ገለ ወዲ ገለ፣ ናይ ኤፌሶን መልእኽትታት፣ 14 መልእኽትታት፣ እንደገና ኸ ካብ ኣምላኽ የብለይን ትእዛዝ ናተይ ሓሳብ እንዳበለ ሓሳብ ሰብ ኣምፂኻለይ። እንተ ጠፊእካ ኣነ ንዓይ ትጥፋእ እዩ ዝብለካ እምበር ምሳኻ ይጠፍእን ክቡር ሓወይ፣ ክብርቲ ሓፍተይ፣ ኣስተውዕሉሉ እቲ ነገር። ኦኬ፣ እንታይ ኢሉ? ኣብ ካልኣይ ኮሮንቶስ 12 እንታይ ኢሉና? ኦኬ፣ ولكن لما جئت إلى تروس، ትራውስ ሕጂ ኸ ሓደ ካብቶም ክሳዩ፣ لأجل إنجيل المسيح፣ ማንታ ወንጌል ኢየሱስ እየ መፅአ ይብል ኣሎ። ወንጌል ናይ ኢየሱስ ኣበይ ኣሎ እቲ ወንጌል ናይ ኢየሱስ? መልእኽትታት ናይ ጳውሎስ ኣይኮንኩን ደሎ፣ እዚ ወንጌል ናይ ኢየሱስ ኣበይ ኣሎ? እዚ ተጠቂሱ ዘሎ ወንጌል ኢየሱስ ኣበይ ኣሎ? ብኡ እየ ዝኣምን ኣነ ከም ኣስላማይ መጠን። ወንጌል ናይ ኢየሱስ ኣበይ ኣሎ? ናይ ሉቃስ ኣይኮንኩ ዝሓተካ ዘለኹ። ረኣዮ፣ ሉቃስ ወንጌለይ ክብል እንከሎ ወንጌል ናቱ እዩ። ጳውሎስ ናተይ መልእኽትታት ክብል እንከሎ ናቱ መልእኽቲ እዩ። ጳውሎስ ግን ወንጌል ናይ ኢየሱስ ክብለኒ እንከሎ ወንጌል ኣሎ ናይ ኢየሱስ። እዚ እየ ዝብለካ ዘለኹ። ማሪቆስ ናተይ ወንጌል ክብል እንከሎ ናቱ ወንጌል እዩ፣ ንዕኡ ዝምልከት እዩ፣ ይጋገየሉ፣ ይግበረሉ፣ ዝኾነ ይኹን ወንጌል ናይ ኢየሱስ ኣበይ ኣሎ? ኣበይ ኣሎ? ኣለዎ ዶ ኢየሱስ? ኦፍ ኮርስ ኣበይ ኣሎ ወንጌል ናይ ኢየሱስ? ኦኬ፣ ንቀጽል። ኦኬ፣ ولكن لما كان تودروس لأجل إنجيل المسيح، إنجيل المسيح، وانفتح لي بابا في الرب. ኦኬ፣ ወንጌል ናይ ኢየሱስ ኣበይ ኣሎ? ኣብ ጢሞቴዎስ፣ ካልኣይ ጢሞቴዎስ 2:8 እንተ ርኢና፣ أذكر يسوع المسيح، يسوع المسيح المقام من الأموات من نسل داود حسب إنجيلي. እዚ ኸ ወንጌሉ። ወንጌል ኢየሱስ ረኣያ ሕጂ ኣበይ ኣላ? ኣብ ካልኣይ ኮሮንቶስ 12 ኣላ። ወንጌል ናይ ጳውሎስ ኣበይ ኣሎ? ኣብ ካልኣይ ጢሞቴዎስ 2:8 ኣሎ። ረኣዮ፣ ነፍሲ ወከፍ ሰብ ነናቱ ኣለዎ። حسب إنجيلي፣ ብናተይ ወንጌል ይብል ኣሎ። ኣብ ናቱ ክበጽሕ እንከሎ ናተይ ይብለካ ኣሎ ጳውሎስ። ኣብ ናይ ጳውሎስ ናይ ኢየሱስ ክብል እንከሎ ናይ ኢየሱስ ግን ኣበይ ኣሎ ናይ ኢየሱስ ሎመዓልቲ? ወላሂ ልዓዚም ኣሕዋተይ፣ ወላሂ ልዓዚም ወንጌል ናይ ኢየሱስ እንተዝህሉ ሓደ ክርስትያን ኣይምነበረን ኣብ ዓለምና። ኩላ ሰብ ከምዚ ኢየሱስ ሓደ ኣምላኽ ይግዝኦ ዘሎ ንሓደ ኣምላኽ ምተገዝኡ። ለኣኑ ኢየሱስ ኣብ ማቴዎስ 5:17 እንታይ ኢሉ ትዝክሩ እንተኾይንኩም፣ ኣነ ነቢያት ኮነ ወይ ከዓ ኦሪት ኮነ ብቅድመይ ዝነበረ ንዕኡ ክፍጽሞ እየ እምበር መፅየ እምበር ካብኡስ ንዕኡ ክስዕብ ወይ ንዕኡ ከጋጭ ኣይኮንኩን ዝመፅኣኹ ኢሉ። እዚ ከዓ ኣብ ማቴዎስ 5:17 ክትረኽቦ ትኽእሉ ኢኹም ማለት እዩ። ኣብ ማቴዎስ እንተዘይኮነት ከዓ ወይ ኣብቲ ኣርባዕተ ወንጌላት 5:17። ስለምንታይ እዩ እዚ? ለኣኑ ብስላሴ ኣይኮነ መፂኡ። ለኣኑ ብስላሴ ዝተማሃረ ነቢይ የብልናን። ኩሎም ነቢያት ሓደ ኣምላኽ እዮም ይብሉ ነይሮም። የሱስ ክፍጽሞ እዩ እምበር፣ ክስዕቦ እዩ መፂኡ እምበር፣ ንዑ ከጋጭዎ ኣይኮንኩን ዝመፃእኩ። ነቢያት ብሓደ ኣምላኽ እንዳመሃሩ፣ የሱስ ብስላሴ እንተመሂሩ፣ ተጋጭዩ ዶ እቲ ናይ ሓቂ ሕጊ ኣምላኽ? ኦፍ ኮርስ ተጋጭዩ። የሱስ ግን ክፍጽሞ እዩ መፂኡ። ክፍጽሞ እዩ መፂኡ። ስለዚ ኣሕዋተይ፣ እቲ ነገር ከም ዘሎ ክውሰድ ዝግብኦ። ተረዲእኩምኒ? ስብሓንላህ። ፈንታይ ኢሉ? الحق الحق أقول لكم፣ ኣብቲኣ ናይ ክሳይ እንተ ርኢናያ ልክዕ፣ ኣበሎ ወንጌል ናይ የሱስ? ወንጌል ናይ የሱስ ኣበሎ? ማቴዎስ ናቱ ይነግረና፣ ነነፍሲ ወከፍ ናቱ ይነግረና፣ ጳውሎስ ናተይ ወንጌል ይብለና፣ ሉቃስ ናተይ ወንጌል ይብለና። ግን ወንጌል ናይ የሱስ ኣበላ? ማንም ነቢ ብስላሴ ዝመሃረ ነቢ ኣይነበረን። ንመንፈስ ቅዱስ ኣምላኽ እዩ ዝበለ ነቢ ኣይነበረን። ቅድሚ የሱስ ነቢያት ነይሮም እንዲዮም። መንፈስ ቅዱስ መጺእዎም ከም ስላሴ ገለ ተገሊጹ። ኩሎም መጺኡ ኣምላኽ እንዲዮም፣ ኣምላኽ ድዩ ዝነግሮም ነይሩ? ኣብርሃም፣ ኣነ ቅኑዕ ሓደ ኣምላኽ እየ፣ ሓቂ እየ፣ ኣብ ቅድመይ ቅኑዕ ኩን፣ ኣነ ሓደ ኣምላኽ እየ። እቲ ሰብኣይ ከዓ መጺኡ የሱስ ምስ ሓተቶ፣ እንታይ ገብር ኣለኒ ናይ መንግስቲ ኣቦ ክኣቱ፣ መንግስቱ ህይወት ክወርስ፣ ኣብ ገነት ክኣቱ እንታይ ኮይነ ኢሉ ምስ ሓተቶ፣ እዋዕ፣ ስለምንታይ ሄር እግዚኣብሄር ትብለኒ? እቲ ቀዳማይ ትእዛዝ ሸማ እስራኤል ፍለጥ፣ ኣምላኽካ ሓደ እዩ ኢሉ ነጊርዎ። እዚ ትእዛዝ እዩ። ትእዛዝ ገዲፍካ፣ ትእዛዝ መን ይጥቀመዋ ኣለዉ ሎማዓንቲ? ኣስላም ይጥቀመዋ ኣለዉ። ክርስትያን ኣሕዋትና ትእዛዝ ብፍጹም ክሒድኩማ ኢኹም ዘለኹም። ሸማ ኤሎሂም፣ እግዚኣብሔር ሓደ ኣምላኽ እዩ። ንዕኡ ፍለጥ። እዚኣ ከብዲ በለካ፣ ስብሓንላህ፣ ሰብ ትንዕቆ። ንዓንታ ህዝቢ ካብ ጸልማት ናብ ሓደ ብርሃን ምጻእ ከብዲ በለካ ህዝቢ ክሳይ ትንዕቆ። ኦፍ ኮርስ፣ ሰይጣን ከኣ ናቱ ስራሕ ኣለዎ። ህዝቢ ኩሉ ገሃነም ክኣቱ እዩ ዝደልዮ ሰይጣን። ዓለም ኩላ ክትጠፍእ እያ ትደልያ ሰይጣን። እቲ ሓንቲ ጓል ኣብ ባር ትሰርሕ፣ ዓለም ኩላ ናብ ባር ክሰርሕ እያ ትደልያ። ስለምንታይ? ለኣኑ ጠፊኣ፣ ኩሉ ህዝቢ ክትፋእ እዩ ዝብል። ስለዚ ወረቢ ልካዕበ ኣሕዋት፣ ሓንቲ ካብ ክብለኩም፣ ሓንቲ ሓፍትና ካብቲኦም፣ ክሳይ ሽማ ኣይጠቅስን እየ፣ ግን የሱስ ኣምላኽ ኣይኮነን ኢላ ትዛረበኩም ነይራ። 1100 ግዜ ወፂኣ ኣብ ላይፍ እያ ትዛረብ። ሰበይቲ ዓባይ እያ ከዓ። ኤኒወይ፣ ኣምላኽ ኣይኮነን የሱስ ኢላ ምስ በለት፣ ወላሂ ልዓዚም ሓደ ቀሺ ደዊሉ፣ እወ ኣምላኽ ኣይኮነን ኢልዋ። እሱ መሊሱላ። ፍቃድ እንተ ኸይና፣ ኢንተርቪው ትገብር በዚ ነገር እዚ ክትነግርዮም ክብላ እየ። እወ ኣምላኽ ኣይኮነን ኢልክያ፣ እቲ ሓቂ ኢልዋ፣ እቲ ቀሺ ዓብዩ። ወላሂ ባዕላ ትነግረኒ ነይራ። እንታይ ከ ኢላቶ እሳ? እሞ ስለምንታይ ኣምላኽ ኣይኮነን ኢልኩም ወፂኹም ትምህሩ ኢላቶ። ወላሂ ልዓዚም፣ እዚኣ መን እያ? እቲ ሓፍትና እያ። ዝሕፍር ነገር ኣለዋ ይመስለንን እዩ። ሽማ ከዓ ኣገዳሲ እንተኾይኑ ክነግድ እየ። ኣብ ክሳይ ኩላኹም ትፈልጥዋ ኢኹም። ከምኡ ኢልዋ። ግን ኣብ ንዓ ሓቲተ ክነግር፣ እዚኣ ከሕልፋ ፍቃድ ዲኺ ክብላ እየ። ግን ሽማ ኣይነግርን እየ ስጋብ ሕጂ። ወላሂ እቲ ቀሺ ደዊሉ ከምኡ ኢልዋ። እወ ሓቅኺ ኣምላኽ ኣይኮነን የሱስ፣ እዚኣስ ኢልክያ ፓብሊክ ኢላቶ። ኢላ መሊሱላ እቲ ቀሺ። እስኻ እንታይ ኢላቶ? እንታይ ኢላቶ? ስለምንታይ እሞ ከምዚ ኢልኩም እቲ ህዝቢ ዘይትነግርዎ? ስለምንታይ እቲ ህዝቢ ይጠፋእ ትገድፍዎ ኣለኹም? ኢላ መሊሰሉ ኢላትኒ። ፍቃድ እንተ ኸይና ተባዕ እያ፣ ትፈርሖ ነገር የብላን። የሱስ ኣምላኽ ኣይኮነን ኢላ ኣብ ዝሓለፈ ወርሒ፣ ክልተ ወርሒ፣ ኣብ ዝሓለፈ ወርሒ ተዛሪባ እያ። ወዲ ኣምላኽ እዩ የሱስ፣ ኣምላኽ ኣይኮነን ኢላ ትዛረበኩም ነይራ። እቲ ቀሺ ደዊሉ ከም ኢልዋ እዚኣ ቪድዮ ምስ ሰምዐ። እወ ሓቅኺ ኢልዋ። ወላሂ ልዓዚም፣ መልሓሰይ ትመለስ፣ መልሓሰይ ትቀረጽ። ይሕሱ እንተለኹ፣ ሓቀይ ዝብለኩም ዘለኹ፣ እንታይ ክረክብ እየ ካባኹም? ግን ህዝበይ ንቃሕ። ሰለስተ ስላሴ ምስጢር፣ ምስጢር እዩ፣ ሕቡእ እዩ፣ ሕቡእ ነገር እዩ። እዎ፣ that's it፣ ሕቡእ ውዱእ እዩ። ምስጢር ኣጨኒቑኒ ኣሎ። እቲ ምስጢር እንታይ እዩ? ምስጢር ሕቡእ ነገር እዩ። ስላሴ፣ ሰለስተ ስላሴ ጭንቀት ገይሩለይ ኣሎ። እንታይ ተኣሲሩ ኣሎ? ብምስጢር። ምስጢር ከ እንታይ እዩ? ሕቡእ ነገር እዩ። ኦኬ፣ ካህናት፣ ምስጢር ካህናት፣ ምስጢር። እዚ ነገራት ዝውፅኣሉ ካብ ባሮት ናይ ህዝቢ፣ ናይ ሰብ ተኸውን ባሮት ናይ ሓደ ኣምላኽ ኩን። ትርኢ ኣለኻ፣ ሓደ ካብ ካቶሊክ ወይ ካብ ኦርቶዶክስ ናብ ቤንጢ ክኣቱ እንከለኹ ኣብ ጎይታ ሓዲሽ ኢኻ፣ ገና ተገሊጹልካ የሎን፣ ክሳብ ግዜ ትወስድ ብሎ። ባርያ ኣለኻ ማለት እዩ፣ ናይዚኦም ቤንጢታት ገለታት ዘለዎ ማለት እዩ። ስለዚ ህዝበይ ንቃሕ፣ እቲ ሓቂ ሓቂ እዩ። እቲ ሓቂ ክትፈልጡ ኢኹም፣ ንሳ ኸዓ ሓራ ክተውፅኣኩም እያ። ህዝበይ ንቃሕ፣ ግን ኣንብብ ኢኻ፣ ጸዓር ኢኻ፣ ፈሊጥካ ካብ ደረጃ ትበጽሕ። ኩሉ ናይ ዓለምና ይርከብ እዩ። ኩሉ ነርክበሉ ኢና። ዘይነርክበሉ ነገር ግን ናይ ህይወትካ ነገር፣ እቲ ናይ ሃይማኖት ዝተኣሳሰረ ነገር እዩ። ለይትን መዓልትን ንነብሕ ኢና፣ ከም ክሳይ ንዛረብ ኢና። ኣቕሽሽቲ እንተለዉ ንዕመ ዘተግበሩ ምሳና፣ ፓስተራት እንተለዉ ንዕመ ዘተግበሩ ምሳና፣ ፕሊስ፣ ካህናት እንተለዉ ንዕመ ዘተግበሩ ምሳና። ክሳብ መዓስ ኢኹም ጠፊእኩም ንህዝቢ ተጥፍኡ ዘለኹም? ንዕመ ዘተግበሩ ምሳና ድልዋት ኢና። እንተ ደይኮነ ኸዓ ንዓይ ሓንቲ ኣብ ቅድሚ እስኹም 10 ደቂቕ ትወስድላ፣ ንዓይ 7 ደቂቕ ጥራይ ሃብኒ። ጸገም የብለይን። ማይናስ 3 ሚኒት ግበሩለይ፣ ጎደሎ 3 ደቂቕ ግበሩለይ። ወላሂ፣ ቅቡል እየ፣ ጸገም የብለይን። ንዕመ ጥራይ ዘተግበሩ በቲ መጽሓፍኩም ምሳኹም ዘሎ። ፕሊስ፣ ኣሕዋት። ካህናት እንተለኹም፣ ነቢያት ኢና ትቁጸሩ ዘለኹም፣ ገለ ዘለኹም፣ ገለ ዘለኹም፣ ንዕመ፣ እዚኣ መጽሓፍ ንኹላትና ትበጽሓና እያ። ዘተግበሩ ምሳና። ኣረድእዎን ህዝቢ። ጠፊእካ፣ ጠፊኣ ምሳይ ጥፋእ ኣይትበል። ስብሓንላህ። እዚ እዩ እቲ ትሪእዎ ዘለኹም። ኣይ ሆፕ እቲ ህዝቢ ፈሊጡ ኩሉ ነገር፣ ኣብ ሓቂ ክበጽሕ፣ እቲ ሓቂ ከኣ እሱ እዩ። መጠረሻ ክብላ ዝደሊ ከምቲ ትሪእዎ ዘለኹም፣ እዚ ኩሉ ዝረኣናዮ ከምቲ ኣብ ወንጌል፣ ካልእ ወንጌል፣ ናይ የሱስ ወንጌል ከም ዝነበረ፣ ከምዚ ኣብ ጢሞቴዎስ 2:8፣ ካልኣይ ጢሞቴዎስ 2:8፣ ጳውሎስ ብዛዕባ ወንጌል የሱስ ይዛረብ ከም ዝነበረ ይነግረና እዩ። ስለምንታይ? ከምኡ ይብል ስለ ዘሎ፣ ከምኡ ስለ ዘሎ ማለት እዩ። ስለዚ፣ ወንጌል የሱስ ኣበየላ? ወንጌል የሱስ ኣበየላ? إن هذه بعض أقوال الكتبة الأناجيل። እዚ እቲ ኩሉ እቶም ጽሑፉ ዝነበሩ ወንጌላት ናቶም እዩ። توضيح لك፣ يعني توضح لك الأمور፣ لأنه ትገልጸልካ እያ። ነነፍሲ ወከፍ ነናቱ ወንጌል ከም ዝነበሮ። ማሪቆስ ናቱ ነይርዎ፣ ላጋና ይጋጭ እዩ ነይሮም። ሓንቲ የምጽኣልኩም ኣሕዋት፣ ትጋጮ ዘሎ ሓንቲ የምጽኣልኩም። ድመጹ ዘሎ እንታይ ትርእኡ ኸ? ሱብሓነላህ፣ ሱብሓነላህ፣ ቅድሚ ክልተ ዓይንኹም። ወላሂ ልዓዚም። ስለዚ ኣሕዋት ኣይንተርኣሶ እቲ መጽሓፍ ቅዱስ። ወላሂ ልዓዚም ኣይንተርኣሶ። ወላሂ ይሓልየልኪ ካብ ውሽጢ ልበይ። ኣነ ኣብ ገሃነም ክትኣትዊ ይደልየክን እየ፣ ግን እቲ ሓንቲ መንገዲ ከኣ ብሓደ ኣምላኽ እዩ ምእማን እያ። ኣሕዋት፣ ሰለስተ ስላሴ ለይቲ መዓልትን ይሳቐው ይብል ትሕቲ ከበርቶ ትብልኒ። ኦኬ፣ እሞ ክብርቲ ሓደ እዚ ሰለስተ ስላሴ ኣነ እውን ይነግረኪ ይገልጸልኪ፣ ብየሱስ ኣይነበረን። ቅድሚ የሱስ ነቢያት ኣይነበሩን፣ ማንም ሰብ ኣይበሎን። ኩሉ ጭንቀት ወዲ ጭንቀት እዩ። ካብዚ ሓራ ኣውጽያ ነፍስኻ ከም ዝበልኩኺ ጌጋ ድዩ እዚ? ላላ ጌጋ ኣይኮነን። ጌጋ ኣይኮነን። ለይትን መዓልትን ክንዲ ንብዓት ደም ትነብዒ መስኪነይቲ ኣብ ውሽጢ ከበርቶ ኾንኪ። ኣገላግልያ ነፍስኺ፣ ወላሂ ልዓዚም። መን ኣሎ ካባኺ ገንዘብ ዝረኽቦ ወይ ከዓ መን ኣሎ ንዒ ገነት እተው ኢሉ ገንዘብ ዝረክብ ካባኺ ወይ ከዓ ካባኻ ክቡር ሓወይ? ኣገላግለ ነፍስኻ፣ ኣንብብ ጥራይ፣ ኣንብብ። ኣነ ከዓ እንታይ ደበራትዓኩም? ኣንብቦ። ክተንብብ ከለኻ ግን ናይ ኣቦይ ናይ ኣደይ ኢልካ ኣይተንብቦ። ኦኬ? ንሓቂ ክፈልጥ ኢልካ፣ ንሓቂ ነፍሰይ ሓራ ከውፅኣ ኢልካ ኣንብቦ። ዝኾነ መፅሓፍ ተንብቦ። ክተንብቦ እንከለኻ ናይ ገዛኣይ፣ ናተይ ገዛ እዩ ኢልካ ኣይተንብቦ። ኖ፣ ሓቂ ክፈልጥ ኣለኒ ኢልካ ኣንብቦ። ብዓይኒ መርፍእ፣ ብዓይኒ ሚዛን ጌርካ ኣንብቦ። ብዓይኒ ፍልጠት ጌርካ ኣንብቦ። ምሽ ብዓይኒ ኻላስ ጽቀጦ ተጸቂጡ ኣሎ፣ ጽቀጦ ስኻ ደንገላ ኣቐምጠሉ ኣይኮነን። ኖ፣ ኖ፣ ክንፈልጥ ኣለና። እቲ ሓቂ ክትፈልጥዎ ኢኩም። ሳኻ ሓራ ክተውፅኣኩም እያ ካብ ዝበለ መፅሓፍ ቅዱስ፣ ሓቂ ፍለጥ፣ ሓራ ክተውፅኣካ። ወላሂ ልዓዚም፣ ነፍስኻ ከዓ ሓራ እስኻ ባዕልኻ ኢኻ ተውፅኣ እምበር፣ ማንም መፂኡ ሰብ፣ እቲ ደንገላ ዘልዕለልካ ሰብ የለን። ፍለጥ፣ ኣንብቦ፣ መተርኣስ ክኸውን የብሉን። 21 ክፍለ ዘመን፣ 22 ክፍለ ዘመን ኢና ዘለና። ኩሉ ነገር ኣሎ ቅድመኻ። بارك الله فيكم، نسأل الله إن شاء الله أن يجمعنا في الخير. ረቢ ልዓለሚን እንሻላ ብሓደ ብርሃን ክሳይ ከብለና በዓል ምሉእ ተስፋየ። وبارك الله فيكم። ድመጽእ ዘሎ ما خفي أعظم፣ ድመጽእ ዘሎ ይብርትዕ። ተኸታተሉና። ትመጽእ ዘላ ፍልይ ዝበለት እያ። بارك الله فيكم، هذا وبالله التوفيق، جزاكم الله خيرا. Next Friday ትመጽእ ዘላ ዓርቢ ንራኸብ። السلام عليكم ورحمة الله وبركاته. ودربي كامل الإشراق، هو الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق، هو الإسلام، هو الإسلام، هو الإسلام، هو الإسلام، هو الإسلام.